ብኣረብያ ይኺድ፣ ንእሳያስ ዝድግፍ ተጋዳላይ እንተመፅዩ ደሙ ደም ከልቢ ይኹን። ህዝቢ ሓማሴን ተፀሪፎም ይድግፎ ጥራሕ፣ ዘይቀልዓለም ክነገረካ። 2 ሰዓት ብማንኪና ሽዱሽተ ሰባት ክቐትሉ መፅኦም። ኣብ ሓደ ግዜ ማለት እዩ። ኣብ ኣስመራ ስእሊ ናይዚ ሰብ ኣምፁልና፣ ኣበይ ይቕመጥ፣ ክቕተል ኣለዎ ዝበሃል። ዕዉር ይኹን ብኣረብያ ይኺድ፣ ንእሳያስ ዝድግፍ ተጋዳላይ እንተመፅዩ ደሙ ደም ከልቢ ይኹን በል። እሳ ዕላማና። ምኽንያቱ ርኣየ፣ ጓል እዛ ሰበይቲ፣ እዛ ዝረኣኻ ሰበይቲ፣ ዕድሚኣ ምሉእ ተቓለሰት፣ ብታንክታት ተበስዐት፣ ዝሰንከለት ሰብ እያ። መን ኣሎ ንዓኣ ዘኽበራ? መን ኣሎ ክብርታታ ዝሓለዋ? ኣብ ወፃኢ ተደርብያ ባን ትልምን ዘላ ሰበይቲ እያ። ብናይ ቀደም ሕጂ ንሕና ከምዚ ኢና ተጋደልቲ እሞኒ ኣኽብሩና፣ ንእሳያስ ኣኽቢሮም ሞት ኩናና ዝሞቱ ንዓኻ ግዳይ ዝገበሩኻ ንሕና ኣይክንከላኸለሎም ኢና። ከይተጠንቀቕ። ተጠንቀቕ ሓበን። ከይተኽብሮም። ክኸብሩ ተደልዮም ነብሶም ባዕሎም ይኽብሩ። ንሓደ ዲክታተር ኣኽቢሮም ሞት ኩናና ዝሞቱ ስንኩላን ንሕና ክነኽብሮም ኣይንደሊና። ጀጋኑ እዮም፣ ከይዶም እዮም። ንናቶም ዝወድቆ ውድቀት ግን ንሕና ኣይንወድቆ ኢና። እዚኣ ጥራሕ ክትብል ኣለካ። ኣነ ከምኡ እዩ ጭርሐይ። ተዲካ እንታይ ኣነ ንመን ደፅሪፈካ ኣፅሪፍካ ንገለ ክትብለን ፀኒሕካ ምሽ ሓበን። ነጥረፍኩ እንኮ ርእይቶም እዮም ዘለዉ። መስመሩ ሕማቕ ኣሎ። ናይ መን ናይ ሓበን? ቀይሕ ቀይሕ ገይሩ ኣሎ። ብዝኾነ ግን ኣነ ክገድፈኩም፣ ስራሕ እየ ዘለኹ ኣሕዋት። ሓቤ ደሓን ኣነ ከምታ ዝበልኩዋ ተኾይና ወላ እውን ክትቅፅል ኣለካ ከምኣ። ምክንያቱ ንሕና እዛ ሰበይቲ እዚኣ ዋላ ሓደ ሰብ ዝተንከፋ የለን፣ ባዕልና ስለ ዝነበርና ኣብኡ ማለት እዩ። ኢዳ ሓፍ ኣቢላ በቃ ሰብ ዝኾነ ሰብ ከይትንክፋ ተባሂሉ። ኣነ ኣብርሃም፣ ኣነ እኮ ሰብ ገይረላ እኮ እየ። ሰለስተ ሰብ ገይረላ ናብቲ እንዳ ኣውቶቡስ ዋላ ኣብ ሕቖኣ ደጊፎም ዝወሰዶ ናብቲ ኣውቶቡስ ዝስቀል ከሎ እኮ ባዕልና ዝስቀል ዝገበርናዮም ሰብ እኮ እዮም። ባዕልና እኮ ኢና ሰብ ገይርናላ። ከይትትንክፍዋ። እምበር ሽዑ ትዘውፅኦ ዝነበረት ቃላት ኣሎ። ኣንቱም ከዳዓት ስለምንታይ ከምኡ ትገብሩ? ኣዴታትኩም ዲኹም ተብሉ? ንሕና እንዲና ህዝባዊ ግንባር፣ ንሕና ዲኹም ንዕ ጥራሕ ንዕ ኢሎም ሰኪሞም እዮም ናብ ባስ ፅዒኖማ። ንመን እያ ሕጂ ክትወራዘየሉ? ደሓር ጓል ገበል ማለት ንህዝብን ሃገርን ኢላ ድያ ሰንኪላ? ፅቡቕ። ንሕና ክብረት ኣለና ኣብ ልዕላ። እንድሕር ንእሳያስ ትድግፍ ኣላ ተኾይና ወይ ከዓ ንህዝባዊ ግንባር እየ ትብለና ተላ ተኾይና ደማ ይካዖ ካብ ተጎምፂፃቶ ዘላ ጉዕፅፅፅ ትበል ጉዳይና ኣይኮነን እብለኩም ኣለኹ። ንዕላማና ከም ዕላማና ሓዞ። ነዚኣ ተዘየቢልና ክንስዕራ ኣይንኽእል ኢና። ፋከር በላ። ኣነ ክብረት ከም ዘይብላ ቂድማ ክትፈልጥ ክትክእል ኣላ። ናይ ቀደም ኣኽብሮት ኣለኒ። ተጋዳሊት ናይ ህዝባዊ ግንባር እያ ነይራ። ነዛ ሃገር ኢላ ሰንኪላ እያ ዕድሚኣ ሙሉእ። ግን እንድሕር ዳ ብኸምኡ እየ ዝኸይድ ትብል ኣላ እንተኾይና፣ ኣነ ክብረት ከም ዘይብለይ ክትፈልጥ ክትክእል። ዋላ በርጌድ ንሓመዱ ብዓብዩ፣ በርጌድ ንሓመዱ ኣብ ተጋዳላይ ህዝባዊ ግንባር እንድሕር ዳ ንእሳያስ ኣምሊኹ ስጋብ ሕጂ ሞት ኩናና ዝመውት ኣሎ እንተኾይኑ ክብረት ዝበሃል የብሉን። ዝኾነ ሰብ ነዚ ክፈልጥ ክኽእል ኣለዎ። ኢልካ ኣይኮነን ዓዲ ዓዲ። ብሩኽ መዓልቲ ኣሕዋት። Thank you. Okay. ጉድሬ ኣለኻ ዲኻ? እዚኣ ዘለኻ ጉድሬ ኢኻ? ጉድሬ? ኣለኹ፣ ኣለኹ። ጉድሬ ዓርኪ። ዮኒ። ጉድሬ ኢኻ? ጓል ገበል ትረግመካ ኣላ ኢሎማ። እንቺ ወዲ እዚ ንዓኻ ወዲ ገበል ጋሽ ባርካ እንዲኻ ዓቢኻ ስለምንታይ ትነቅፍ ኣለካ? ትብለካ ኣላ ጓል ገበል ኢሎማ። ሓወቦይ፣ ስብቆ ስተየላ ኢኻ፣ ስብቆ። ኣነ ኣብ ስራሕ እየ ዘለኹ ሕጂ ደሓን፣ ስብቆ ስተየላ። ስማዕ እንዶ፣ ጆኒ፣ ኩሉ ግዜ ጸላኢኻ ለሊኻ ምቅላስ እዩ ዝበለጸ ነገር። እዚኣ ሓወቦይ ዝብላ ዘሎ ናይ ብሓቂ ጽብቕቲ እያ። ሕጂ ሓንሳብ ጆኒ፣ ቅድሚ ናይ ጓል ገበል ነዚ ወዲ ፖሊስ ትፈልጦ ዲኻ? ኣሎ ኩሉ ነገራት ኣነ እብለካ ኣለኹ። በላዕ ጋዕ እንታይ ኮንካ? ለኽባጥ። ተረዋ ወዲ ሻርምጣ ጓሓፍ። እንታይ ዲኻ ኮንካ? ተተኾንኩም ዳ? ወዲ ሻርምጣ ወዲዛ ምንዝራ ወዲ ከልቢ። ንዓባ ንዓና ኣታ ንዓባ። ቢጢስካ ክረውኣካ እየ ሻምቦ ገይረ። ብስሉስ ቅዱስ ንዓ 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 ወዲ ፖሊስ ንዓ ጃ ፕሊስ። ንስኻ ጉድሪ ኢኻ። ሕጂ ኖ ጆን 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 ነዚ ደይትፈልጦ ኮንካ ፕሊስ ኣነ ስጋደይ ኣነ ጆን ሓወይ ትፈልጠኒ ንዓይ ኣነ ተስፋይ እምባየ ወዲ ሻሙቀ ፍሉጥ እየ ጋሽ ባርከ ዋው ዓለም ሙሉ ዝፈልጠኒ ዝበዝሐ ኣብ ባፅዕ ዝፈልጠኒ ዋላ ዝፈልጠካ ባፅዕ ኣማተረ ዝፈልጠካ ናሞ ጆን። ጉድሪ ብዙሕ ንእሽቶ ሓንቲ ትምህርቲ ክበካ ከረዳእካ ዝወዲ ኣነ ፈልጦ እየ የብለካ ኣለኹ። እንታይ ኢኻ ክትብል ደሊኻ ዘላ? ዋ ዓድና ሙሉእ ፀሪፍዎ ዓሌትና ሙሉእ ንስክ እንታይ እስከ ኣነሲ ኣብ ገዛሲ ንፉዕ ግን እንታይ ዝገብር ደቂ ሸራሙጥ ደቂ ከልብ ኣብ ዝኸድክዎ መዓት ገዛውቲ ኣሎ ናተይ ኣነ ዝፈልጦሲ። ንዓ ጉድሪ ዓርከይ ከረዳእካ ሓንቲ ነገር ከረዳእካ ሰብ ፐርሰናል ናቱ እንድዩ። ጆን ትፈልጦ ዲኻ? ትፈልጦ ዲኻ? ኣንታ ፈልጦን ፈረቓን ፈረቓን ከማን እንታይ ይብላ ኣሎ እዚ? ኖ ብኣካል። ንዓኻ እዩ ብኣካል ዘይፈልጠካ፣ ንዑ ብኣካል እየ ዝፈልጦ። ንዓኻ ግን ብኣካል ኣይፈልጠካን እየ። ብኣካል ኣነ ዳ መደይ ከፍተልካ ቪድዮ እንታ ጆኒ ኣነ እኮ ስዲ ቪድዮ እንዳሎ ብኣካል ብለካ ኣለኹ፣ ብኣካል ፈልጦ እየ። ስለዚ እንታይ እየ ዝብለካ ዘለኹ፣ እዛ ሕጂ ተፃረፋ ንዓኻ ፐርሰናል ኣነ ኣይቅበሎን እየ። ብዛዕባ ካልእ ተተፃሪፉ ግን እሱ ሪስፖንሲቢሊቲ እሱ እዩ ዝወስዶ። ስለዚ ካልእ ኣጀንዳ እንዲ ነይሩ ናብ ካልእ እንዲኻ ኣቲኻኒ፣ ፐርሰናል ናይ ክልቲኹም ፀገም ተሊኩም እንተኾይኑ ብናይ ክልቲኹም ማለት እዩ። ኣብዚኣ እንታይ መፂና ጆኒ፣ ኣብ ገዛ ሲ ብዙሓት ኣደታት ፀሪፉ ሲ ሓደ መዓልቲ ኻስ ስማዕኒ ኢለዮ። እንታይ እስከ ኢልኒ? እዚአን ሲ ከምዚ ሓማሴንን ሰራየን ኣደታት ከምዚአን ከምዚ በቃ ብጣዕሚ ኣነ በቃ ባይዘወይ ካብኡ ሕማቕ ነገር ተማሂረ። ንዓርካ ቅድም ከዓ ፈልጦ ነይረ። ፈልጠኒ እዩ። 2 ዓመት ኢና ንፋለጥ ግን ኣይፈልጦን እየን። ሕጂ ደሓን። ቪድዮ ክፈት ምስ በልኮ ሲ ሃዲሙ። ንዓ እሞኒ፣ ንዓ ክነግረካ፣ ንዓ ክነግረካ። ጉድሪ ዓርከይ፣ እስኻ ኣነ ነፃ ሰብ እንዲኻ ፈልጥ እንዲ፣ ኣብ ቃልሲ ፅቡቕ ክስታይካ ብዘየገድስ፣ እቲ ቆልዓ ፈልጦ እየ ኣነ። ሕጂ እቲ ናይ ፐርሰናል ናትኩም ናትካን ናቱን ተተረዳዳኹም ፅቡቕ፣ ኣይተረዳዳኹም ግን ክስታይ የለን። ኣብ ዛዕባ ሓማ ሕሴን ርእይቶ ዘለዎ ግን፣ ኣጀንዳ ዘለዎ ግን ከም ናተይ ርእይቶ ስለ ዝኾነ ኣነ ይድግፎ እየ እምበር ኣይቃወሞን እየ። ንህዝቢ ሓማሴን ተፀሪፎም ይድግፎ ጥራሕ እየ። ዘይቀልዓለም ክነግረካ ኣነ። ትድግፎ በሎም ቀጥቅጦም ጥራሕ እየ ዝብሎ። ምኽንያቱ ሳፅየንን ምስ ሓማሴን ኮይኖም ንዓና ክቕጥቅጡና ውዕሎም፣ ንሕና ክንቅጥቅጦም ኢና ብለካ ኣለኹ ኣነ። እስኻ ግን ኣብ መንጎ ኣይትቀርቀር። ደስ ዝበለካን ዝመስለካን ተዛረብ። እቲ ቆልዓ ግን ፐርሰናል ንዓኻን ስድራ ቤትካን ንዓኻን ክፀርፍ ከሎ ክሃርም ከሎ ኣነ ኣየፍቅደሉን እየ። ኣይፀረፈንን። ሓንሳብ ጆኒ፣ ንዓይ ስጋደይ ጆኒ ሓወይ ክሳብ ሕጂ ኣይፀረፈንን። ግን ኣረ እውን ኣኽብሮ እየ። ግን እንታይ እስከ ክፈልጦ ካብ ደለየ ሓቂ ሓይሽ ትብል ከሎ ክብረት ዝበሃል የለን ሓቂ ሓይሽ። በል ኣነ ፈልጦ እየ፣ ብኣካል ፈልጦ፣ ንዑ ጥራሕ ዘይኮነ ስድራ ቤቱ ፈልጦም፣ ደቁ ኣሕዋቱ ፈልጦም፣ ኩሎም ፈልጦም። ስለዚ ፈልጦ እየ ኣነ ብለካ። ስለዚ እዚኣ እያ ክብለካ ደላ ኣነ። ባይዘወይ እንታይ ኣምሲለ ሓቂ ሓይሽ ኣብ ካልና በፂሕና መፂና ግን። ስለዚ ጉድሪ ዓርከይ ከምቲ እስኻ ትኣምነሉ ኣነ ዝኣምነሉ ስራሕ እየ ዝሰርሕ። ሕጂ ከምዚ ተናኸስቲ ጥራሕ ኣምፂአ ከበኣሶም ገለ ኣነ ንሓደ ብዕላማ ካባይ ሸተት ዝበለ ደሙ ደም ከልቢ ይኹን ጉዳይ ኣይኮነን። እመነኒ ጉድሪ ዓርከይ። ሓንቲ መዓልቲ እትኾን ንዓኻ ተንኪፈካ ኣይፈልጥን እየ። ሓንቲ መዓልቲ እትኾን ንዓኻ ኣንጻር ናትካ ከይደ ኣይፈልጥን እየ። ምኽንያቱ ንስኻ ትኸዶ ዘለኻ ምንቅስታይ እታ ናይ ስጋ ጋሽ ባርካ ስለ ዝበለካ ናይ ጋሽ ባርካ እንድሕር ተሰሚዓካ ግን ዋ፣ እቶም ጋሽ ባርካ እኮ 90 ፐርሰንት ተበየለዉ እኮ ንስኻ ከም መንእሰይ እኮ ትርእዮም ኣለኻ እኮኒ። ኣብ ዘይፈልጥዎ ሃገር፣ ኣብ ዘይፈልጥዎ ስርዓት እኮ እዮም ከይዶም ንሕና ንሱ እንዳበሉ ዊስኪ እንዳሰተዩ ትግራዋይ ዓጋመ እንቶም ለላት ክጻረፉ ዝውዕሉ ዘለዉ ሰብ ዶ ኣይኮኑን። ደቂ እዞም በረሓት ካብ ዝገርመካ ንዕኦም ክንገፍፍ ጥራሕ ካብ ምስ ወያነን ምስ ደርግን ተቓለስናዮ ንዕኦም ግፋ ገፊፍና ናብ ሳዋ ክነውርዶም ዘሕለፍናዮም ግዜ ነውሕ። ተረዲካ ኣሎ? ዝደኸምናዮ ጻዕሪ እሱ ከፍእ። ሕጂ ዝመጽኦም ሃገራውያን ንዓይ ኣይኮኑለይን እዮም። ሓወቦይ እንታይ ድዩ መሲልካ ናቶም ሳልሳይ ክፍሊ ስለ ዝበጽሑ ብዙሕ ትምህርቲ የብሎምን። ትምህርቲ ስለ ዘይብሎም ከ እዩ። ንስኻ ትምህርቲ ኣለካ? ትምህርቲ ኣለና፣ 11 ክፍሊ ወዲአ ሳዋ እየ ወሪዳ እንዳ ሳልሳይ እየ ነይረ እባ። ተንካፍ ሓወቦይ። ኣይ፣ ኣይ፣ ኣይ። ንሶም ትምህርቲ ስለ ዘይብሎም ግድን እዮም ክጻረቡ። ደሓን ገለ ገለ ገዲፍካ ማለት ትምህርቲ ይብሎምን። ሳልሳይ ክፍሊ እዮም በጺሖም። ዓርከ ማዕረይ፣ እንታይ ንስኻስ ሕጂ ሲ መለይ ባንዴራ ጌርካስ እንታይ ክዓብሰልካ ከምዚ ኣብ መንጎና ምንተውካ? ዋ፣ ሕጂ ፈልጦም እንዲዮም ደቂ ጋሽ ኮምሳይ እኮ ነይሮም። ሳልሳይ ክፍሊ በጺሖም ብዙሕ ተመክሮ ናይ ፖለቲካ የብሎም። ክልተ ተደመረ ክልተ ሓቲትካዮም ኮይኖም ዘይምልሱ ሓወቦይ። ናብታ ዝነበረት ኣርእስቲ ንመለስ፣ ናበይ ኢኹም ኮለል ናብታ ዘብሉና? ኣርእስትኹም ጥራይ ተመለሱ ሕጂ። እሱ እንዲ እሞ ከምኡ ጌርና፣ እሱ እኮ የበዲልና። ብጉድሪ ዓርከይ ቁርብተይ እንድሕር ሰታቲኻ ከምኡ እንድያ ትገብር። ዋ። ጆን፣ ኣታ ጎጀላ ኣነ ተወይና በዲለካ ወላ መን በዲልካ? ኖ፣ ዝብለካ ዘለኹ ስምዓኒ። ኣነ በዲልካኒ በደልካኒ ኣይበልኳን። ኣነ ዝበልኩ ኣርእስቲ ቶፒክ ናተይ ኮለኒ፣ ናትካ ፐርሰናል ቶፒክ ሒዝካ መጺኻ ብርጅንጅን ኣቢልካለይ ይብለካ ኣለኹ። ክምልሰልካ ኸኣ ናይ ግድን እዩ። ኣይኮነን ድዩ ጉድሪ ዓርከይ? ሎ፣ ይከኣል እዩ። ሶሪ፣ መጀመርያ ኣርታ እንታይ እስከ ጆን ሓወይ፣ ኣነ እንታይ እስከ ባይዘወይ መዓቲ ዋላ ሓድሽ ነገር እውን ኣሎ ሓድሽ ኣነ ከዕለከ ብጣዕሚ ጽቡቕ ነገር ዝገርመካ ንስኻ ትፈትዎ ነገር ስጋደይ ናይ ኣማተረ ኣነ ብህይወተይ ሙሉእ ከም ሎማዓንቲ ሓጉስ ኣይፈልጥን። ኣልጋነሽ እብለካ ኣለኹ። ስጋደይ መርያም ጠዋለት። ይውዕል ኣሎ። ኣታ ወዲ፣ ስጋ እንጀራ ኢሉ ማርያም ጠዋለት ከይዱ ኣነ እብለካ ኣለኹ ጆን፣ እንታይ ክዓብሶም እዞም ሓሶት ሰባት? መዓት ኣሎ ፍቕሪ ፍቕሪ ጨኑ ሓድሽ ነገራት። ስምዓኒ ክነግረካ ጉድሪ ዓርከይ፣ ኣነ ንስኻ ብዛዕባ ኣማተረ ካብ ሪያታ ሹቕ ዓረብ ውሽጢ ባጽዕ ጠዋለት ዕዳጋ ጥራሕ ንሕሰብ፣ ብዛዕባ ናቱ ንሕሰብ። እዚ ንዓኻ ኣብ ጋሽ ባርካ ስለ ዝነበርካ ሕጂ ኣብኡ ከእትዉኻ ገለ ብዘይናትካ ገለ ክገብሩኻ ተፈቲኖም ነታ ሸርሙጥ ኣዴኹም ንዓ በልዋ በሎም። እታ ዘዕበየካ ስራሕ ንስኻ ነታ ዘዕበየካ ባኺት ካልእ ነቐፌታ ኣለኒ ብኻ። ፕራይቬት እኳ ክገብሮ ድልየት ነይርኒ፣ ግን መብዛሕትኡ ግዜ ኣብቲ ናትካ ቶፒክ፣ ኣብቲ ናትካ እቶም ተናኸስቲ ካልብ ኢኻ ተእትዎም። እቶም ተናኸስቲ ካልብ ርኢኻ እንታይ ገብሩኻ? መጀመርያ ሰብ እኩብ ኢልካ ውሕውሕ ይብሉ። ብቐዳማይ ሕጂ ዝቆራጽ ኢዱ ዝስንኩል ጸሪፉካ ወዲ ሸርሙጣ ኢሉካ ከይዱ። ኖመር ክትኣቱ ኣይትኽእልን ኢኻ ኢልካ። እቲ ኣብ ዓዲ እንግሊዝ ዘሎ ልሙስ ሰራየ ከም ሃገር ዝብል ሓደ ልሙስ ኣሎ። መን እዮም ዝብሎ? ሚኪ ዶ ዋላ ገለ ኢሉ ዝኣቱ ስኢሉ ካብ ገዛ ዘይወጽእ ሓደ ቆራይ? ጓሓፍ። እወ፣ ሕጂ ሪኢኻ፣ ከምኦም ወዲ ከምኦም ኣእቲኻ ሰብ ክእከበልካ ኢልካ እንድሕር ተብል ኣለኻ ተኾንካ፣ ኣጀንዳ ዝበሃል የብልካን። የብልካን። በዓል ደሳለኝ መሳለኝ እፍሊ ዘረባ ሓንሳብ፣ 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 ሓንሳብ ትም በል ሕጂ፣ ትም በል። ንምንታይ ኣስኻሲ ሸር ገይረልካሲ ኣብ ገዛይ ደይመጻኻ? ንባዕልኻ ክብረት ተሊካ ኣብ ገዛይሲ እልፊ ቆራይ መጀመርያ ንቆራይ ዲኻዮም ተሃሊኻ ዳ እንታይ ኣለኹ መጻ እንተ ወዲ ጋሽ ዓርኪ? ኣንታ ትም በል ገጣም፣ ትም በል ስኻ። እመ በሎ። ፈጹም ነበሩ፣ ሳልሳይ ክፍሊ እዩ፣ ኣይትረፈኒ ኣንታ ነው። ትም በል ወደል ከልብ፣ ስምዓኒ። በሎ፣ ሓቁ፣ በሎ። ተሳልሳይ ክፍሊ ግደፍ እንዶ፣ ዋ። ሳልሳይ ክፍሊ። ሳልሳይ ክፍሊ ወዳኹም፣ ኣብዚ መጺኹም ኣይትወራዘዩ። ፋኒ ግደፍ፣ ፋኒ ግደፍ። ከውጻካ ኣነ ሰብ ኣይጸርፍንን። ኣባል ባዕልኻ እናጸርፈና ዘለኻ። ሓሳኽ ኢኻ፣ ከልብ። ጆን። መን ድዩ ወደል ከልቢ ዝብል ዘሎ? መን ድዩ ዝጸርፍ ዘሎ? ኣይወድካ። ጎጆኻ ወላ መጽ ሕጂ ሰኺርካ ናይ ኢኻ፣ እቲ ቢራ ኢኹም ዝገብረካ ዘሎ። ኣነ ዘይፈልጦ ገጣም። እንታይ እንጂ? በቃ፣ ጎጆ ከምዚ ናይ ስጋ፣ ናይ ስጋ፣ እንታይ ደኣ ክበልዖ እየ? ክበልዖ እየ መኪና። ናውጻእ። መጻኢ ጎጆ፣ ጎጆ። ጎጆኻ መጽ ሕጂ ናይ ስጋ ክገብራ እዩ፣ ሪኢኻ ኣላ። ኖ፣ ኖ፣ ያ ጆን ናይ ስጋ ገለ ኣይኮነን። ግን እዚ ኣይትጻረፍ ክብል ጸኒሑ፣ ጸሪፉኒ ገለ ክብል ጸኒሑ፣ እዚ ተመሊሱ ክጻረፍ ከሎ እንታይ ዝበሃል እዩ ዓገብ ክትብሎ ግባእካ። ሕጂ ናብቲ ርእስና ንመለስ፣ ኣያ ጆን። ኖ፣ እንታይ ድዩ መሲሉካ? ንሓን እዚ ወዲ ሓደ ነገር ክነግረኩም፣ ጎጆ ዓርከይ፣ ዝኽሰር ሰብ ክሰሩ፣ ዝኽሰር ሰብ ከዓ፣ ዝኽሰር ዘይግብኦ ሰብ ከዓ ኣይትኽሰሩ። እዚ ወዲ ወላ ሓንቲ ጸገም የብሉን፣ ምስኪን እዩ። ንኽስታይ ዝቃለስ ዘሎ ሰብ እዩ። ዋላ እቶም ኣዝማዱ፣ ዝማዱ ኣሕዋቱ እንታይ ትገብር ኣለኻ እዮም ዝብልዎ። ኣነ እመነኒ፣ እሱ ክነግረኒ ይክእልኒ፣ ግን እንታይ ከም ዝብልዎ እፈልጥ እየ። እንታይ ትገብር ኣለኻ? እንታይ ይምልከተካ? ምስዚኦም ኮንካ ሓደ ኣቦኻ ክትሃርም፣ ምስዚኦም ኮንካ ኣሕዋትካ ከተብል፣ ስቕ ኢልካ ዋላ እዝንኻ ሕማቕ እንዳተሰማዓካ ዘይትድግፍ እዮም ዝብልዎ። እሱ ግን ኖ፣ ኖ ወይ ኢልዎም። ምኽንያቱ እቲ መንእሰይ ነው፣ እቲ ዓብዩ ፍሉጥ እዩ ገለገለ። ሕጂ ንስኻትኩም ከ እንታይ ክትገብሩ ኣለኩም? ሓደ ሓደ እዋን ንከም በዓል ከምዚኦም ዝመሰሉ ሞራል ክትህብዎም ኣለኩም። ስማዕ እንዶ ጆን ኣኮይ፣ ስማዕ እሞ ጆን ኣኮይ፣ ንሓበን ከስ ሓጎስ ገዛ፣ ሓበን ደቀስ፣ ሓበን ደቀ ኣለዎ። ኢኻ ንኸና? እታ ናይ ሓበን ከኣ ናይ ትማሊ እያ፣ ጆኒ። ናይ ሓበን ከኣ ናይ ትማሊ እያ። ኢኻ ንኸና ኣኮይ፣ ነዚ ሓጎስ፣ ሓጎስ፣ እንታይ ሓበን ደቀ ኣለዎ። ኖ፣ ናይ ትማሊ ኣይኮነትን። ዋ፣ ናይ ብቐዳማይ። ናይ ትማሊ እያ፣ ናይ ትማሊ ይብሉ ነሮም። ናይ ትማሊ ኢሎም ጽሕፉልካ ነሮም። ናይ ትማሊ ኢሎም። ኖ፣ ኖ፣ ኖ። እስከ ጽናሕ፣ ሓደ ከውጽኦ እሞኒ። ህያብ ኢልካ ኣቲኻ ዘለኻስ እንታይ ደሊኻ ኣቲኻ? ኦኬ፣ ዶ፣ ሰላም ክብለካ እያ፣ እንታይ ኮንካ ኢኻ ገለ? ኣይትረብሸና፣ ሰላም። ናውጣ፣ ወደዛ ሆሞ፣ ሆሞ፣ ሆሞ። እንታይ፣ እስከ ሓበን፣ ኢድካ ሓፍ ኣብል፣ ሓበን። ናይ ትማሊ ኢሎምና፣ ኣነ ሰፈር ኣይረኣኽዋን፣ ግን ከምኡ ይብሉ ነሮም፣ ኮመንት እዮም ከምኡ። ኣይረኣኻዮምን። ኖ፣ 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 ናይ ትማሊ ይኮነ። ከም ብሓድሽ ኢንተርቪው ገይረ ምስኡ። ትማሊ ገይሩ። እንታይ ሰማዕካ እንዳ? ትማሊ ገይሩ ይብለካ እኮ ኣለኹ። ወላ ባዕሉ ትማሊ ይብል ነይሩ። ደሓን፣ ደሓን። ቀስ በል። ሰሚዐ ባዕለ ገይሩ እዩ። ችግር የለን። ያ። እስከ ጽናሕ ከእትዎ። ዋይ፣ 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 ሓበን። ነታ ሓበን ከጸልለኒ ኢሎም፣ እስከ ጸልለኒ። ትማሊ ከምኡ ይብል ነይሩ ማለት። ኣብ ታሕቲ ርእያ እምበር ኣይረኣኽዎ እንታይ ከም ዝበለ። ባእ፣ ኣይመስለንን ንዓይ ግን። ናይ ቀጥታ ናይ መጀመርያ። ሓበን ናይ ማስያ እዛ ኢንተርቪው። ደሓን፣ ብቐዳማይ ዝነበረት ተሰሪዛ እያ። ዝኾነ ሓደ፣ ኣይጠዓመንን ተሰሪዛ እያ። ካልኣይ ብቐዳማይ ኣይገበርኩን። ንዓ ሎም ትማሊ ምሸት ጌርናያ ማለት እዩ። እዛ ናይ ብቐዳማይ ግን ተሰሪዛ ኣይጠዓመንን ኣይገበርናያን። ንናይ ብቐዳማይ ግን ትማሊ ጌርናያ፣ እታ ናይ ሽዑ መዓልቲ ማለት እዩ። እዚ ትማሊ ኦኬ። ዝረኸብ ቪድዮ ናይ ትማሊ እዩ። ተቋሪጹ ዝነበረ መደብ እዩ ቀጺሉ። ብራቮ። ጆን፣ ሓንቲ ክነግረካ እየ። ጆን፣ ክነግረካ እየ። ኣነ በቃ ኣለኹ፣ ካብ ደጋፋይ ክኸውን ተሓኒቐ ባዕለይ፣ ባዕለይ ብኢደይ ክድነቕ ኣለኒ፣ ባዕለይ ማለት እዩ። እዚኣ ትፈልጣ ዘለካ፣ ክድግፍ ኣይክእልን እየ። ናይዛ ሰበይቲ ስለ ዘይሃረምክዋ እየ ከምኡ ኢለ ይቕሬታ ሓቲተ በቃ ሃሪመያ ተኾኒረ፣ ወላ ሓንቲ ዕላማ የለን። ክረም ይኸይድ፣ ክሃርም ይኸይድ። ግን ካብ ወላ ናይቲ ብርጌድ ንሓመዱ ኣኽፍኤ፣ ወላ ሽዑ ተዛሪበ ምሳኻ ብውሽጢ። ፍቅርኻ፣ ይቕረ በል። ዘይከውን ዘረባ መልእኽቲ ኣይሳለጥካን። ትፍለጦ? ስለምንታይ ዘይተሃርመት ሃሪመያ ኢልካኒ ይቕሬታ ኣይተደልዮን? ትዝከር እዋ። ሸማዕቲ? እዋ። ብራቮ። ሕልናይ ስለ ዘይቀሰንኩ፣ ብኣ እየ ይቕሬታ ሓቲተ እምበር፣ ከምዚ ኣብ ህግደፍ ከይደ ተማሪኸ ገለ ኣይኮንኩን። እዚ ክትፈልጦ ዘለካ። ምናልባሽ ኣብ ርእይቶ ምሃበይ ብኻልእ ነገር ክርዳእ ይኽእል ሰብ፣ ግን እዚ ኖርማል እዩ። ወላ ሓንቲ ኣነ ተዛሪባ ኣብኡ ከይድኩም ሓሳበይ ኣካፊለ እምበር ንዓይ ናብኡ ወጢቱ ንዓምፃ ወይ ንዓ ገንዘብ ክኸፍለካ ዝደሊ ሰብ የለን። ብሕልና እዩ። ካልእ እንታይ ክብለካ ኢለ ጆን ሓወይ፣ ምናልባት ሕጂ ከም ኣጀንዳ ክጥቀሙለይ ክሓስቡ ይኽእሉ እዮም። እቶም ሕጂ መፂና ኣሎ እሞ መገዲ ሂቡና ኣሎ። ንሕና ብኸመይ ንጠውዮ ወይ ብኸመይ ካብ መንእሰያት ከም ዝመልስ ገለ ክብሉ እዮም። ከም ዝበሃል የለን። ገለ ሰባት ካብ ንሕና እንታይ ይብሉ? ኣዋልድ ደልዩ ይኸይዱ። ጓል ደልዩ ኢና። ተረዲእካ ጆን? ኣነ ህግደፍ ክኸውን ኣይክእልን እየ ጆን። ሞቱ ህግደፍ ክኸውን ኣይክእልን። ምናልባት ግን ምስኦም ዲስካስ ጌርካ እንተኢልኩምኒ እዚ ናተይ በቃ ርድኢት ናተይ። ብሓሳብ ምስኦም ክምክት ይኽእል እየ። ኖ፣ ከም ጸላእትና ነቐምጦ። እዚኣ ኣረስንጫ ኢና፣ ብዛ ከም ጸላእትና ኣቐሚጥና ምስኦም ዲስካስ ኣይንግበር። እንታይ ኢኻ ክትረዳዳእ ኣንታ ሓባ ዓርከይ? ምስ ህግደፍ እንታይ ኢኻ ክትረዳዳእ እስኪ? እንታይ ኢኻ ክትረዳዳእ? ጽናሕ ኣማኒ፣ ጽናሕ ጎጃ ዓርከይ። ሓንቲ ሓቡ ጽብቕቲ ነገር ተዛረብካያ፣ ኣባኻ ምሳኻ ኣክሰፕት ዝገብራ ሓንቲ ነገር ኣላ። እሳ እንታይ እያ? እቲ ናይ ዝሓለፈ መደብ ገለ ጥራሕ ዘይኮነሲ፣ ሓፈሻዊ ብዕድመ ካባኻ ጸጋ ዘሎን ዕድመ ተጋደልቲ ማለት እዩ። ንጓል ገበል ሃሪመያ ኢልካሲ፣ እሞ ኸዓ ዘይሃረምካያ ከለኻ ሃሪመያ ምባልካ ኣብ ገበን ትኣቱ ኣለኻ ማለት እዩ። ብኻልእ ኣዘራርባ እንታይ ማለት እዩ? በርጌድ ንሓመዱስ ነቶም ዓበይቲ ከም ዝሃረመ። ጓል ገበልሲ፣ ካብ ዝገርመካ ጓል ገበል ሰብ ጌርና ኢና ንሕና ናብቲ ሚኒባስ ኣስቂልናያ። ሰብ ገዲፎማ ሃዲሞም ከይዶም። ገዲፎማ ሃዲሞም ሰብ ጌርና ኢና ንሕና ወሲድናያ። ከይትትንክፍዋ ተባሂላ። ሕጂ ትጻረፍ ኢኻ ከማን ነይራ ሽዑ። እንታይ ደኣ ከዳዓት፣ ከዳዓት ገለ ትብለና ነይራ። ሕጂ እስኻ እንታይ እየ ዝብለካ ኣነ? ዘይሃረምካያ ከለኻ እንድሕር ደኣ ሰራሕ ሓቲትካያ ስጋብ ክንዳይ ልቦና ከም ዝገበርካ ክትፈልጥ ክትክእል ኣለካ። ድሓር እንታይ ኢላካስ ንሕና ንዓኻ ኣይኮንናን ደርጊ ማሪኽና ከማን ምሕረት ንሓትት ነይርና ኢና። ኣነ ሓንቲ ነገር ክነግረካ እየ። ጓል ገበል ክትከብር ተኾይና ጽቡቕ። ዘይትኸብር ተኾይና ግን ገደል ትእቶ ከምቲ ዘለዋ ትጓዕጸጽ ንእሳያስ ተምሊኻ ኣነ ክብረት በሃል ክህባ ከም ዘይክእል ክትፈልጥ ክትክእል ኣለዋ። ከሕስራ እየ። ብራቮ። እዚ ተዛረበ ኣብ ዕላማኻ እቲ መስዋእቲ ትገብር ኢኻ ምስ ናተይ ኣዴኻ ከማን ኣንጻር ዕላማኻ፣ ኣንጻር ዕላማኻ ወላ ኣዴኻ በቃ ኣዴኻ ኣዴኻ ጓና ሰብ ኣዴኻ ሓንቲ ክነግረካ እዩ ናተይ። በዛ ዘረባ እዚኣ ክሳብ ናይ 3 ሰዓት ብማኪና ሽዱሽተ ሰባት ክቐትሉኒ መጺኦም። ኣብዚ ሓጺር ግዜ ማለት እዩ። እዚ ካብ ማስሜዳ ተኣልየ ከለኹ ናብ ሓደ ባንዲ ናብ መርዓ ቤተሰብ ኢለ ናይ 6 ሰዓት ብማኪና ሽዱሽተ ሰባት ክቐትሉኒ መጺኦም። እንታይ ዝኾኑ እዮም እዚኦም? ካብኦም ካብቶም ህግደፍ እዮም። ንሓን ክነግረካ ብዙሕ ክነግረካ ወላ ሰባት ኣብ ጀርመን ኣለዉ። ሕጂ ረእዮ ነታ መልሓሰይ ማዕረ ክንደይ ተጠሚተ ኣብ ኤርትራ ከይተረፈ ኣብ ኣስመራ ስእሊ ናይዚ ሰብ ኣምጹልና ኣበይ ይቕመጥ ክቕተል ኣለዎ ዝበሃል ኣጀንዳ ተታሒዙለይ ማለት እዩ። ሕጂ እዚ ኸዓ ረእዮ ማዕረ ክንድኡ ኣጠሚትኒ ነዚኣ ኸዓ ጆን ሓወይ ሕረርኽ ከይትብለካ ኣነ ሕልናይ ዝዓበለየ ገይረ ዘይወዓልክዎ። ግን ኣብኣ ክሓተካ እየ፣ ክሓተካ እየ። ስለዚ ሽዱሽተ ሰባት ስለ ዝመጹ ፈሪሕካ ኢኻ ንስኻ ናብ ህግደፍ ሽዑ ተመሊስካ ስራሕ ሓቲትካ? ኖ፣ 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 ኖ። በዚ ክፈርሕ ኣይክእልን ጆን ሓወይ። ግን ኖ፣ ኖ፣ ማዕረኦም ተፈቲነ ኣለኹ ኢለካ። ንክነግረካ እየ፣ ፈቲኖም ንበል እየ። ኣታ ኣነ ጆን ሓወይ፣ ኣነ ንነብሰይ ፈሪሐ ኣይፈልጥን እየ ክብለካ ኣለኹ። ንዕላማ፣ እዎ፣ ክነግረካ እንታይ ድዩ መሲልካ ዓቡ? ንዕላማ ሕተቶም እንዶ እዞም ናይ ሆላንዳ። ኣነ ሕሱ ድየ? ክልተ ግዜ፣ ሰለስተ ግዜ ድዩ ኮን ለይቲ መኪና ገይሮም ኣብ ገዛና መጺኦም? ምሽ ይደልዩና እዮም፣ ሙሉእ መዓልቲ ክደልዩና እዮም ዝውዕሉ። ንዕላማኻ መጨረሻ። ካልኣይ ነገር እንታይ መሲልካ? ካልኣይ ነገር ንጸጥታና ሓደገኛታት ዝኾኑ ሰባት ተልዮም እንተኾይኖም ምሳይ ጥራሕ ናብ በርጌድ ንሓመዱ ተወከስ ጥራሕ። ኣነ ከመይ ገይረ ሰብ ገብረልካ፣ ከመይ ጌርካ ከም ደስ ዝበለካ ትገብር ናባይ ግደፎ። 1100 መንእሰያት ኣለዉ። ተረዲካ ኣሎ? እስኻ ግን እንታይ ኢኻ ንዓና እቲ መንእሰይ ኣሕሪቃዮ? ሓደ በቲ ሓደ በርጌድ ንሓመዱ ምሳና ስራሕ ሰራሕካ ሰብ ኢኻ። ንዑ ገዲፍካ ኣብቲ ናይ ህግደፍ ከድካ ኢንተርቪው ጌርካ። ሕጂ እንታይ ክገብሩ እዮም ንሳቶም? መንጎ መንጎ ኮይኖም። ተረዲካ ኣላ? ይርዳእኒ፣ ይርዳእኒ። ጥንቀቕ ኣለካ። ጥንቀቕ ኣለካ ዝብል ነገር። ግን መብርሂ ሂበዮም ኣለኹ ኣነ። እታ ሕልናይ ተዓግበለይ ገለ ኣለኹ። ምናልባት ግን ኣብኡ ኣትየ ዝቕየም ሰብ ሃልዩ እውን ብልክዕ ኣይትሓዝለይ። ክቕየም የብሉን እቲ መንእሰይ ጆን፣ ግን ክርድኦ ክዳሎ ንኩሉ እቲ ኣስቢ ክሓስብ ኣለዎ። ከይዱ ኣብኡ ምኻድ እቲ እንታይ ንዕኡ ጆን። ኣይቆድን እዩ። ጆኒ። ተረዲካ? ኣነ ናይ ዝሓዝበለይ ገለ ኣለኹ። ተዛሪበ በቃ ኣብኣ ከይደ። ኣራይ ኣቡ፣ ቴንክ ዩ፣ ቴንክ ዩ ኣቡ። እንዲያም ጉድሪ እየ። ሓቡ። በቃ፣ ግን ሓወይ፣ ኣነ ገድፈካ ስራሕ እየ። ሓበን፣ ሓበን፣ ሓበን። ኣራይ፣ ኣነ ምሳኻ ኣራይ። ጉድሪ እየ። ኣራይ፣ ተዛረብ፣ ተዛረብ። ሕጂ እንታይ እስከ፣ እንታይ ኢልካ ኣነ ሰማዕኹን ሓቂ ሓይሽ። ኣነ ኣብ ገዛይ ነበርካዮ፣ ዋላ ምሻሎ ሓቂ ሓይሽ ሓበን። ከምዚ ከም ዓይነት ባህሪ ተሊካ፣ ኣነ እብለካ ኣለኹ፣ ኣልጋነሸይ ስጋደይ፣ ኣነ ባዕለይ ከቃጽለካ እየ፣ ሕማቕ ባህሪ ተሊካ ማለት እዩ። ክሳብ ሕጂ ኣነ እብለካ ኣለኹ፣ ስጋደይ። እንታይ እስከ ሓስብ ኣለኹ፣ ከምዚ ጽባቕ ኣለካ፣ ግን ከምዚ ሎቕመጽመጽ ተሊካ ባህሪ ግን ኣነ ባዕለይ ከቃጽለካ፣ ካልእ ሰብ ኣይተርፍን እዩ። የለን፣ የለን፣ ከምኡ። ኣጆኻ፣ ኣጆኻ። ከምኡ ኣየዕበየንን፣ ኣየዕበየንን፣ ከምኡ ዕላማኹን፣ ሃለው፣ ዕላማኹን። ኣነ ብለካ፣ ስጋደይ፣ ኣልጋነሽ እብለካ ኣለኹ፣ ስጋደይ። እዚኣ ሕዛ፣ ዓደይ ተጸዊዐ ሕዛ፣ ሓበን ሓወይ። ብጣዕሚ ዝፈትወካ፣ እንታይ እስከ? ቅድሚ ዓመት ኣነ ንስኻን ብኸመይ ኢና ንፋለጥ? ዋላ ኣብቲ ናይ ጊሰን ክትኸይድ ከለኻ ንዓ ደዊልካለይ ነርካ፣ ዋላ ማማ ጉዒ ደዊላትለይ ነይሩ። ኦኬ፣ እዚ ግደፎ። ሕጂ ዋላ ትማሊ ኣብ ገዛይ ክትዕል ከለኻ ኩሉ ፈልጠ። ሕጂ ፕሊስ ነገራት እንተ ደኣ ተቐናንዮም ኣነ ብለካ ኣለኹ። ስጋደይ ሓበን ኣነ ባዕለይ ግደፎ ትንፋስካ እሞ ከመይ ኢለ ንዓኻ ቃጽለካ ክርእየካ ካብ ሓቂ ከይትወጽእ። እንታይ ስለ ዝገበረ ጉድሬ፣ እንታይ ስለ ዝገበረ እዩ? ኖ ኖ፣ እንታይ እስከ ሕጂ እንታይ እስከ ሓስብ ኣለኹ ከምዚ ሓበን ፕሊስ። ለባም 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 ክጻወት። እዚኣ ጸለየ በቃ ዘው ዘው ለባም ለባም በቃ ኣይፈቱን እየ ንቖም። ናይ ሓበን ኣይቅበላን እየ። ጆን ጆን ጆን፣ ኣብ ገዝኡ ዓዲሙኒ ይብለካ ኣለኹ ኢልካ ኣብ ገዝኡ ኣብ ወተራ መፂኡ ፌበን መፂኣ ንስኻ እውን ኣብ ገዛ ጆን መፂኻ ዘጋ ብግልፂ ነገርካ ዋላ ብውሽጢ ከማን ብጅዋ ኣነ ክቕየር ኣይክልን እየ መትከለይ ጆን ሓወይ። ምናልባሽ ግን ኣብቲ ናይ ብርጌድ ንሓመዱ ገለ ነገር ንዓይ ሕረር ዝብል ኣሎ እሱ ከዓ ደሓን ኣነ ጆን ብውሽጢ ክነግረካ ንዓኻ ዘይዓገቡሉ ነገር ዘሎ ማለት እዩ እምበር ኣነ ደጋፋይ ክኸውን ኣይክልን በቃ ሰብ ብኻልእ ያ ግን ተመሊስካ ኣቡ እዛ ተመሊስካ ቅድሚ ሰለስተ መዓልቲ ሰውራ ሓቲትካ ከተብከ ተመሊስካ እዛ ናይ ትማሊ ምስዚ ሕጂ ሓንሳ እሞ እናሰሉ መድያ ከይድካ ደጋፊ ኢልካ ዋላ ኣይኮንካ እንታይ ኢልካዮ? ኣብኣ ጥራይ መልሰለይ ሕጂ ንዓይ ተቃዋማይ ተቃዋማይ እየ ኣውሎ ስማዕ እየ ትብል ከምዚ ናይ 2 ሰዓት ገለ ቪድዮ ኣሎ ተቃዋማይ እየ ክድግፍ ኣይክልን እየ ፍጹም ተኣምን። እታ ሓንቲ ስልካ እያ፣ እታ ሓንቲ ሰዓት ዳርጋ ናይ ደገፍ እያ፣ ናይ ህግደፍ እያ። ሓንቲ ሰዓት እያ። ጎጄ ጎጄ ንገሮ ኣነ ኣብዚኣ ሲ ኣነ ከምዶ እንተ ሓንሳብ ከም ዶ ሰማዕኹም ግን እንታይ እስከ ሕመኒ ኣሎ ኣብኡ እንተ ደኣ ኮይዱ ሲ ገለ ከይትብል። ኣታ ደሓን ስማዓዮ ጆን ክነርካ እታ ገዛ ናይ ደገፍቲ እያ ናይ ሃገራውያን እያ ከይደ እየ ግን ኣብኡ ከይደ እውን ኣነ ደጋፋይ ከም ዘይኮንኩ ተቃዋማይ ከም ዝኾንኩ እየ ነጊረ ወላ ንዑ ማለት እዩ። ብዛዕባ ብርጌድ ንሓመዱ ሓቲትኒ ኣነ ካብቲ ጉዳይ ወፀ ስለ ዝኾንኩ ብዛዕባ ናተይ ወላ ሓንቲ ኣነ ዝፈልጦ ነገር የብለይን። ንዝምልከቶ ኣካል ዳኻ ትሓቶ ስማዓዮ እውን ክብይ ደሞ ጆን ሓወይ ናይ 2 ሰዓት ጌርና ኣለና ምስ ማለት እዩ ተረዲካ። ምክንያቱ ኣነ ዋጋ ከፊለ እየ ጆን ሓወይ ልዕሊ ማንም ሰብ ዋጋ ስለ ዝኸፈልኩሉ ኣነ ንዑ ከቃልሎ ኣይክእልን ዝኾነ መልክዕ ማለት እዩ። ኣነ እታ ናይ መጨረሻ ክላበወካ ትደሊ መትከልካ ንጹር ይኹን። ናብ በዓል ሶል ሽሕ ስኑ ወይ ከዓ ናብዚ ደርሆ ኣፍጋኒስታን ክትከይድ ኣይግባኣካን እዩ ነይሩ። እሱ ብሽም ሃገራውያን እዩ ዝሽቅጥ። እስኻ ግን ክትጥንቀቕ ኣለካ። መትከልካ ንጹር ተኾይኑ ጥራሕ ኢኻ ክትዕወት ትኽእል ኣብዚ ዓለም። ሕጂ እዛ ትማሊ ዝገበርካያ ሰውራ ሓቲትካ ከተብቅዕ ተመሊስካ ኣብኡ ኢንተርቪው ክትገብር ከለኻ ኣይመጽእን እየ ክትብሎ ነይርካ። እታ ሰበይቲ ረኺበያ ብኣካል ብቴሌፎን ረኺበያ እታ ሰበይቲ ኣስመራ ከይደ ነይረ ብኣካል ረኺበያ። ሰሚዕካ ኢኻ ታሪክ ቅድማ ድዩ? ቻው ኣነ ሕጂ ሕማይ ዓጊበ ኣለኹ። በቃ ኣብ ውሽጠይ ዝነበረ ዝርብሸኒ ወዲአ እየ ሕጂ። ኣንታ ንጓል ገበር ምርባሽ ምፅራፍካ ኣይኮነን ዋላ ምቕጥቃጥካ ገበን ኣይኮነን። ንሳ ገበን እንዳሰርሐት ዕድሚኣ ሙሉእ ባርያ ዝኾነት ተመይሳ ነብሳ ክትፀሪ ዘይካለት ነዚኣ ብዕድመ ናትካ እኮ እያ ትፃወት ዘላ። ቁማር ትፃወት ዘላ እኮ ብዕድመ ናትካ እያ። ከም ዝበልካዮ ሲ ኣይወዓልናዮን ምሽ ብክብሪ ንዓ ስቐልኩማ ኣይሃረምናያን። ኣነ ሲ ነቲ በቃ ጌጋ ዝሓሰብክዎ ንዕኡ እየ ይቕረታ ኢለ ዘይተሃረመ። ሓንሳብ ዶ ሓንሳብ ሞ ሓቢ ሓዊ ሓበን ሓበን ቀስ በል ኣብዚ ምሳኻ ጆን ኣሎ ጆን ብላ ሓበን እዚኣ ሕዛ እዚኣ ሕዛ ስጋት ዘይብለካ ኣሎ ሕዛ። ሕጂ ትም ኢልካ ነገራት እውን ደዳ ኣብ ናሰሎ ሚዳ ኺድ ብዘይገድስ I don't care ግን ስምዓኒ ፕሊስ ስጋት ዘይብለካ ኣለኹ ኣልጋነሸይ ማርያም ተዋለት ጆን ኣሎ ምሳኻስ ኣብ ጆን ኣሎ። ሕጂ እንታይ እዩ ንዓኻ ምርጫኻ ናብ ሰሎ ምኻድካ? መዓት ኮ ነይሩ ሚድያ ንስኻ ክትዛረበሉ ዝግባእካ መዓት ነይሩ ንሓገዝናካ መዓት ኣሎ። ሕጂ ሓቂ ሓሽ ኣነ ዋላ ዓንተ ምሽ ከምኡ ኢልካኒ ግን ዋ እንታይ ኢልካ ኣነ ምሽ ኣሎ ሰሎ ሚድያ ሲ ከምዚ በቃ ከምዚ ኣቃጣሪ ሓሳቡ ከምኡ እየ ዝፈልጦ እቲ ሚድያ ሓቂ ሓሽ ኣይሰምዖን ግን ፕሊስ እንታይ ሓበን ሓወይ ኣነ ፈትወካ እየ ኣሕዋትና ንከባበርና ንፋለጥ ኢና ብዙሕ ነገርና ከዓ ደሓንና ግን ከዓ ዋ ኣሎ ኣነ ኣንተ ኣነ ጊርካኒ ኣብ ገዛኻ ኣጋጣሚታት ምስ ኣተኹ ፊቶም ኣነ ስኻን ናይ ደቃይቕ ሲ ሕጂ እየ መፅየ ካብ ሶሻል ሚድያ ኢልካኒ ሰንቢደ ከዓ ንባዕለይ ዋ ኣይተዛረብኳ ምክንያቱ ዝፈልጦ ነገር የለን እንታይ ኢልካ ግዓ ንፅባሕ ክሰምዖ ግን ሓበን። ዝኾነ እታ ክስታይ ክሕቶኻ ሓተካ እስከ፣ ናይ ዋዜማ ገለ ልዒልካ ነርካ ዲኻ? ዋዜማ እንታይ ጌርካ ነይሩ? ገለ ኢልካ ገለ ብልካ ኣለዉ ኢልካ ዲኻ ናይ ዋዜማ? ኣታ እንኳን ዋዜማ ሲለዮ ንብርጌድ ንሓመዱ ነዚ ማስሜራ ከም ድላይ ተቆጻጺሮ ዝነበረ እዩ። ሕጂ ዋዜማ ካባና ምእላይ ካብ ኣብ ቤት ምእታው ማለት ናይ ዋዜማ ቦታ ዝጥቆ ተሳኢኑ ኣሎ። ኣብቲ ማስሜራ ሲ ንሶም ከም ድላይ ይዕምሩ ኣለዉ። በዚያ ጆን ዓርከይ፣ ኣነ ብለካ ኣለኹ፣ ግልፂ እየ ዛረበካ ንዓኻ። ዘባኣሉ ምኽንያት የብለይን። ሕጂ ሰብ ድላይ ክብለካ ክእል እዩ። ንጆን ብላይ ፀሪፎ ክብለካ ክእል እዩ። ንዋዜማ ፀሪፎ ክብለካ እዩ። ናቲ፣ ኣነ ሓደ ግን ዝዛረቦ ሰብ ሓላፋ እዩ። ነቲ ዝዛረቦ ቃላት እዚ ባዕለይ ይሕተተሉ እየ። ብገፀይ ኢኻ ዝዛረብ። ሓደ እየ ብገፀይ ከምዛ ኢለ ዝዛረብ። ትክክል ኢሎም። ስለዚ ከምኡ ክብሉካ ይኽእሉ እዮም። እንግዲህ ከምኡ ኣይትገደሰሎም። ባይ ዘ ወይ፣ ባይ ዘ ወይ፣ እንታይ እስከ ሓንሳብ ግድረ፣ ነቲኦም ብዓድል ሃቦም። ሓንሳብ፣ ሓንሳብ፣ ኣነ ክወፅእ ሕጂ። ሕጂ ዝኾነ እንተ ደኣ ኣብታ ቪድዮ ሕማቕ ተዘዛሪቡ ኣብታ ናይ ሶሎ ሜድያ ንዓይ ረኽበኒ። ምኽንያቱ ስምዓያ ጥራይ ስምዓ፣ ስምዓያ። ሕማቕ ነገር ብፍላይ እንታይ እስከ ምሳይ ይረከብ ኣሎ። መዓልታዊ ኢና ንራኸብ ኣነሱ። ወላ ኣሎ መዓልታዊ። ሕማቕ ነገራት ደቃልሲ ገለ መልታት ተዳሃይሉ ንገረኒ። ኣንታ ስምዓዮ ኣሎ ስምዓዮ ባዕልኻ ኣብሎ፣ ሰሎሙን መሊእካ ኦኬ፣ ታንክ ዩ ጉድሬ፣ ታንክ ዩ። ንኺድ ኣለኻ ዲኻ የሲ? ክብሮም። መርሓባ፣ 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 ጆን ብላክ። ሓበና ኢኻ። ጆን ሰላም ድዩ? ሰላም እዩ። ደሓን፣ እንታይ ድዩ ሕጂ ኣነ እኳ ኣብታ ክሳይ እንደ ክዛረብ፣ ሓበን ዓርከይ፣ ኣብ ናቶም ደረጃ ኣይትውረድ። ኣብቲ ናይ በዓል ሶል ሜዳ ማለት፣ ኣብ ታሕቲ ብጭቃ ኣቲኻ ማለት እዩ። ኣብታ ካልኣይቲ ግን እቶም ሽዱሽተ ገለ ዝበልካዮም ንጆን ርኸቦ፣ በይንኻ ክሳይ ትኹን፣ ምስቶም ኣብ ብርጌድ ንሓመዱ ጀርመን ዘለዉ ተራኸብ። ተረዲኣትካ? በይንኻ ተኾንካ፣ ክሳይ ክኾን ስለ ዝኽእል፣ ተኣኻኸብ፣ ምስኦም ርክብ ግበር። ዝኾነ ነገር ጽባሕ ንጎ ካብ ምስ ኮነ ትርጉም የብሉን። ምስ ኮነ እንታይ ክንገዓብሰልና? ሕጂ ስኻ ኣብታ መትከልካ ኩን፣ ካልኣይ ናይ ዋዜማ ከምዚ ኢሉ ገለ ወላ ሓንቲ ይበል ኣይምልከተኩም ኢዳ። ንዋዜማ ኢልዎ። ዋዜማ እኮ ልዕሊ ኩሉ እኮ ተቃሊሱ። ዋጋ ዝኸፈልኩም እኮ እዩ። ያ፣ ያ፣ ንዋዜማ ደሓን። ነገር ደለም እዮም። ወላ ሓንቲ ነገር የለን። ታንክ ዩ። ነገር እዩ። ሕጂ ኣቦይ ገዳ እንታይ ደኣ ጠፊእኻ ደኣ? ዋ፣ እንታይ ጠፊኻ? ሳሱላ ኣምሲላትን ላሰዓልሳ ትላገጽ ኣላ። በቃ መኪና ሓወይ፣ ሓበን ከይትወርድ ጽናሕ፣ ጽናሕ፣ ሓበን ይደልየካ ኣለኹ። ኣነ ሓበን፣ ሓንሳብ፣ ሓንሳብ። ሓንሳብ ዮሴፍ፣ ዮሴፍ። ንሓበን ሕቶ ኣለሃኒ፣ ንሓበን ሕቶ ኣለሃኒ፣ ክወርድ የብላ ኣለኹ። ቀጽል እዩ ጉዓይ። ክብሮም እንድዩ ቅድመይ ጀሚሩ፣ ግን ይቅሬታ፣ ክወርድ እየ ስለ ዝበለ እየ። ኣነ እንታይ ድዩ መሲልካ ሓበን? ያ። ኣብ ሶሎ ሚድያ፣ ሶሎ ሚድያስ መን እዩ? ምስ መን ከይድካ፣ እቲ ኢንተርቪው ምግባርካ፣ ነታ ሰብ ሶሪ ንክትሓታ ብቴሌፎን ረኺበያ ነይረ ብፕራይቬት ኢልካ። ሰላም እሞ ንኩልኩም ሓንሳብ፣ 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 ሓንሳብ። ንኩልኩም እሞ ኣብዚ ዘለኹም ሰላም፣ በዓል ክብሮም ኩልኩም ከባሪ በዓል ዮሴፍ፣ መንኩም እዩ እባ ቅድሚት ግበርዋ። ዋላ ናትካ ናተይ፣ እዩ ግን። ናተይ ዝኾን። እንታይ ድዩ መሲልካ ሓበን? ኩሉ ግዜ ሰምዓኩም ኣብዚ ናይ ብርጌድ ንሓመዱ ከም በዓል ንስኻ ከም በዓል ካልኦት ሕልፊ ሰብና ኢና መስዋእቲ ከፊልና ትብሉ። ሕልፊ ነብሱ፣ ሕልፊ ሰብኩም ዝኸፈልኩም የለን። ኩሉ ሰብ ግን መስዋእቲ ከፊሉ እዩ። ኣብ ናይ ሶሎ ሚድያ ኬድካ ዝተዛረብካዮ ግን ኣብኡ ከይድኩም ርኣይዎ እቶም ዘለኻ ሲ ኣይንኸይድን ኢና፣ ኣይንሰምዖን ኢና። እንዳ ጸላእትና ከይድና ዩቲዩብ ኣይንሰምዕ ኢና። ንምንታይ ኢልና ኢና ንሕና ነኽስቦም? ቀዳማይ ነገር ምስ ጸላእትኻ ከይድካ ኣብኡ ኢንተርቪው ክትገብር ረብሓታት ኢኻ ጌርካሎም ምስ ናይ ህግደፍ። ገንዘቦም እዮም ዝሓፍሱ ዘለዉ። ድሕሪ ቃላት ናይ ብሓቂ ተቃዋማይ ኮንካ ወይ ኣብ ናይ ሰልጠነ፣ ኣብ ናይ ጆን ብላክ፣ ዋላ ኣብ ቲክቶክ ድዩ፣ ዋላ ኣብ ናቱ ዩቲዩብ ኣለዎ። ኣነ ሶሪ ክሓትት ነታ ሰብ ከምዚ ስለ ዝበልክዋ ነታ ኣዴና ኢልካ ተተብል እምበር፣ ምስ ጸላእትና ከይድካ ኢንተርቪው ጌርካ ገንዘብ ሕቑፍካዮም፣ ረብሓታቶም መሊኻሎም፣ እቲ ብኸመይ ኢኻ ንስኻ ተቓላሳይ ክብለካ? ኣነ ሕጂ ሓበን ኣነ እንተሞትኩ እንዳ ህግደፍ ከይደ ኣነ ኢንተርቪው ይገብር እየ ኣለኹ። ዋላ ካብ ቃልሲ ነልግስ ዋላ የድልየኒ ኣነ ምስዚኦም ክቃለስ ጸላእቶምን ፈተውቶምን ዘይፈልጡ ይብል እንድየ እወ። ኣብ እንዳ ህግደፍ ከይደ ግን እንተሞትኩ ኢትዮጵያውያን ኮነ እውን ኣነ ኣይላዘብን እየ። ነተን ትማሊ ትማሊ ፍቕሪ ዝሓታታኻ ተመሊሰን ከዓኒ ኣብ ማእኸል ሓፋሽ መፅየን ከዓ ዘቋስሳኻ እንታይ ትብለን ኔርካ? ሰበይተይ እኮ እያ ግደፍዋ ትብላ ኔርካ ነታ ብስብስ።